ሰላም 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 ክቡራት ተኸታተልቲ ናይ ቻነል፣ እንቋዕ ብደሓን መጻኹም። ሰላም ክትብሉ በዓል ሙሉእ ተስፋ እየ። ኣነ ጽቡቕ ኣለኹ፣ ኣምላኽ ዝመስገን ሰላም ኣለኹ። ንስኹም ሰላም ክትብሉ ተስፋ እገብር። ናይ ሎማዓንቲ መደብና እምበኣር፣ ኣብዚ ከም ትሪእዎ ዘለኹም Zutracks, Zulater, Zuzo፣ ከምኡታት Zulater, Zusins, Zutracks ዝብሉ ኢና ክንርኢ ማለት እዩ። ንምንታይ ኢኻ ትጥቀመሎም ኣደማምፅኦም ክንሪኦም ኢና ማለት እዩ። ሕራይ፣ ንባዕሉ እውን ድዊ፣ ዳኽ፣ ዱኽ፣ ምስ ኣደማምፅኡን፣ እቲ እንታይ ትርጉሙ ከዓ እንታይ ምዃኑ ክንሪኦ ኢና ብሓንሳብ ማለት እዩ። ሕራይ እምበኣር ናብኡ ክወስደኩም ናብቲ መደብ። ትሪእዎ ኣለኹም ኣብዚ፣ tut snäll, tut snäll, tut snäll። እዚ ብጫ ገይረ ዘለኹ እቲ ኣደማምፂ ማለት እዩ። እዚ ቀያሕ ዘሎ ከዓኒ እቲ ትርጉሙ ማለት እዩ። Tut snäll, Zulater, tut snäll, Zulater። ሕጂ tut snäll ን Zulater ን ኩሉ ሓደ እዩ። ክሳብ ኩሉ ሓደ እዩ። እንድሕር ደኣ ክሳብ ሓደ መዓልቲ፣ ሓደ ሰሙን፣ ወላ ሓደ ወርሒ፣ ሓደ ዓመት ክኸውን ይኽእል። እንድሕር ደኣ ትፍለ ሃሊኻ፣ እንድሕር ደኣ እቲ ንውሓት ሓደ ሰሙን፣ ሓደ ወርሒ ዝኣክል እንተ ደኣ ኮይኑ፣ Zulater, tut snäll። እንድሕር ደኣ ንሓደ ሰብ ሕጂ Zukyk, Zusins ክትብሎ እንተ ደኣ ኮንካ፣ ክሳብ ንርአ፣ መዓልቲ ይፈለጥካን ኣለኻ፣ ግን ክሳብ ንርአ ትብሎ ኣለኻ ማለት እዩ። ክሳብ ንርአ፣ ወላ ጽባሕ ክኸውን፣ ድሕሪ ጽባሕ፣ ሰሙን ገለ ክኸውን ይኽእል እዩ ማለት እዩ። ሕራይ። Zuzo, Zutracks, Zuzo, Zutracks። ክሳብ ሓደ፣ ክሳብ ደሓር ማለት፣ ክሳብ ደሓር፣ ክሳብ ደሓር ማለት ክልቲኤን ሓደ እየን። Zuzo, Zutracks፣ 2 ሰዓት ክሳብ 5 ሰዓት ኣቢሉ ዘሎ እንተ ደኣ ትፈላለ ኮንካ ብግምት ማለት እዩ። Zutracks, Zuzo ክትብሎ ትኽእል ኢኻ ማለት እዩ። ኦኬ፣ ናብዚ እንተ ስግና ኣብቲ ታሕቲ ትሪእዎ ኣለኹም ታሕቲ ድዊ፣ ዳኽ፣ ዱኽ፣ ኤክስትራ የምፅኦ ዘለኹ። ድዊ፣ ቻው ከዓ ጥቀምሎም ኩሎም እዚኦም ቻው እዩ ትርጉሞም። ድዊ፣ ዳኽ፣ ዱኽ፣ ወላ ሓንቲ ትርጉም የብሉን። እዚኦም ኩሎም ሓደ እዮም። ኣደማምፁ ከዓ በዚ ብጫ ገይረልኩም ኣለኹ ማለት እዩ። ሕጂ ናብዚ dus, maar፣ ትርጉሞም ግን ስለዚ ማለት እዩ። Dus ስለዚ ክኸውን ከሎ maar ከዓ ግን። ሕጂ ኣደማምፅኦም በዚ ብጫ ኣለኩም ኩሉ ግዜ እዚ ብጫ ረኣይዎ። ሕጂ እዛ እንታይ እያ? እዚ dus ን maar ን ሕጂ እንታይ እዩ? ብኤግዛምፕል ገይረ ኣምፂልኩም ኣለኹ ናይ ኩለን ብኸመይ ብሓንቲ ኤግዛምፕል ገይረ ንኩለን ብኸመይ ኢልካ ንጥቀመለን ማለት እዩ። ሕጂ ንርኣዮም ብሓንሳብ። Maar፣ ብmaar ክንጅምር ኢና። Bijvoorbeeld፣ ንኣብነት፣ ik wil een auto kopen, maar ik heb geen genoeg geld. Ik wil een auto kopen, maar ik heb geen genoeg geld. ኣነ ኣውቶ ክገዝእ ደልየ ግን፣ መኪና ክገዝእ ደልየ ግን ገንዘብ ብዙሕ የብለይን ትብል ኣለኻ ማለት እዩ። Maar ik heb geen genoeg geld. ሕጂ dus ዝረኣኸና ከዓ ስለዚ፣ ስለዚ ik wil een auto kopen, dus ga je met mij mee? ንሓደ ዓርክኻ ማለት እዩ። ሕጂ ኣነ ሓንቲ ኣውቶ፣ ሓንቲ መኪና ክገዝእ ደልየስ ተካይደ እንዳ ምሳይ፣ ትኸይድ ትኽእል ዳ ምሳይ ትብሎ ኣለኻ ማለት እዩ። ትሪእዋ ኣለኹም? Ik wil een auto kopen፣ ናይ omdat ተረኺብና ማለት እዩ። Ik wil een auto kopen omdat ik genoeg geld heb. Heb። ትሪእዋ ኣለኹም? Heb ሕጂ ኣብ መወዳእታ ኣምፂና ኣለና ማለት እዩ፣ ኣብ ናይ omdat። Want ከዓ ንኸይድ። Want፣ ምኽንያቱ ik wil een auto kopen, want ik heb genoeg geld. Want ik heb genoeg geld. ሎም እታ heb ሕጂ ዝመፅእ ኣላ። Want ተጠቂምካ እቲ heb ኣብ ዘለዎ ik heb genoeg geld ተኸትሉ ማለት እዩ። Omdat ተጠቂምካ ግን ኩሉ ግዜ እቲ hebben፣ ben፣ zijn ኩሉ ንሱ ብድሕሪ ተምፅኦ ማለት እዩ። Wil ኩሉ ብድሕሪ ተምፅኦ ማለት እዩ። ሕጂ እምበኣር ናብቲ ካልኣይ መደብና ከስግረኩም እየ። ክልተ መደብ እየ ሒዘልኩም መፅአ ዘለኹ ብዛዕባ daarom፣ daardoor፣ alles ማለት እዩ። ሕጂ ኣብታ ቅድም ኣቢለ ከዓኒ ብዛዕባ tot zo፣ tot straks ገለ ክገልፀልኩም ፀኒሐ ማለት እዩ። ሕጂ ብዛዕባ daarom፣ daardoor en alles ክንርኢ ኢና ማለት እዩ። ኦኬ። ብኸመይ ንጥቀመሎም፣ ከመይ ጌርና ኣደማምፅኦም ከ እንታይ እዩ፣ ከመይ ይመስል፣ ትርጉሞም፣ እንደገና ብሓሳብ ከ ኣበይናይ ኣቲኻ፣ ብኸመይ ሓሳብሲ እንድሕር daarom ኣቲኻሉ ከመይ ትኸውን፣ als ተእቲኻላ ከመይ ትኸውን፣ እንድሕር daardoor ኮይኑ እንታይ ይኸውን ማለት እዩ። ክንርኢ ኢና ብሓንሳብ ብሓንሳብ ምሳይ ኩኑ። ኦኬ፣ እምበኣር ንምቕጻል daarom እንተረኣና ሕጂ ክንቅጽል። Daarom ከምኡ ስለ ዝኾነ ኢኻ ትብል ዘለኻ ማለት እዩ። ከምኡ ስለ ዝኾነ፣ daarom ኣብዚ ብጫ ዘሎ ኩሉ ግዜ ብጫ ብጫ ገይረልኩም ዘለኹ ኣብኡ እቲ ትርጉም እዩ ማለት እዩ። እሱ ኣናብብኡ ምእንታን ክቐለልኩም ማለት እዩ። Daarom እንተ ደኣ ኬድና ሕጂ ከምኡ ስለ ዝኾነ፣ bijvoorbeeld ንኣብነት ik heb geen school, daarom ben ik thuis vandaag. Ik heb geen school, daarom ben ik thuis vandaag. ሎማዓንቲ ትምህርቲ የብለይን፣ ከምኡ ስለ ዝኾነ ኣብ ገዛ ዘለኹ ሎማዓንቲ ትብል ኣለኻ ማለት እዩ። ኦኬ። Daardoor፣ daardoor ብሰንኩ፣ ብሰንኪ ሓደ ጉዳይ ማለት እዩ። Morgen heb ik examen, daardoor ben ik gestrest. Morgen heb ik examen, daardoor ben ik gestrest. ጽባሕ ፈተና ኣለኒ፣ ብሰንኩ ኸዓ ጭንቀት፣ ስትረስ ገይረ ኣለኹ፣ ተጨኒቐ ኣለኹ፣ ቁሩብ ኣጨኒቑኒ ኣሎ ትብል ኣለኻ ማለት እዩ። Daardoor ben ik gestrest፣ ብሰንኩ ኸዓ ቁሩብ ክጭነቕ ጀሚረ ኣለኹ ትብል ኣለኻ ማለት እዩ። Als ተጠቂምካ ኣጠቂምና ርእይዋ። Als ተጠቂምና ኸዓ እንተ ደኣ ወይ ከዓ ከምኡ እንተኾይኑ ይትርጉሙ። ኣብዚ ኸዓ ንህለኩም እቲ ኣደማምፁ ማለት እዩ። Ik ga niet naar school, sorry, ik ga niet naar buiten als het regent. Ik ga niet naar buiten als het regent. ኣነ ናብ ደገ ኣይከይድን እየ እንድሕር ማይ ይሃርም ሃልዩ ትብል ኣለኻ ማለት እዩ። ኦኬ፣ ረእይዎን እዚአን ኤክስትራ እዮም ጨልኩም ዘለኹ ማለት እዩ። ከመይ ኢልካ ብሩኽ መዓልቲ ትብሎ ንሓደ ሰብ ማለት እዩ። ትብሎም fijne dag፣ prettige dag፣ ኩለን ሓደ እዩ ትርጉመን። ንኣብነት ኣብዚ ምፅኦም fijne dag፣ prettige dag። ብክልቲኡ ንሓደ ሰብ ደሓን መዓልቲ፣ ብሩኽ መዓልቲ ገለ ክትብሎ ትኽእላ ማለት እዩ። ሕጂ ንኣብነት ኣብ ታሕቲ ትሪእዋ ኣለኹም፣ ik wens u een fijne dag nog ትብሎ ማለት እዩ። እንታይ ማለት እዩ ሕጂ? ብሩኽ መዓልቲ ይምነየልኩም ትብሎ ኣለኻ ማለት እዩ። ወላ እውን fijne dag ትብሎ፣ ወላ prettige dag nog ትብሎ ትኽእላ። Ik wens u een prettige dag nog ትብሎ ትኽእላ። ብክልቲኡ ክትጥቀም ትኽእላ ማለት እዩ። ሕራይ እምበኣር ክቡራት ተዓዘብቲ፣ እዚኣ ነይራ ናይ ሎማዓንቲ ፊልሚ፣ ናይ ሎማዓንቲ ቪድዮ። ተስፋ ገብር ቁሩብ ተሓገዝኩም ክትኮኑ። ክሳብ ኣብ ካልእ ቪድዮ ክሳብ ንራኸብ ከዓ ሰላም።